ኩሎም ዝተዛረቡ ወዲኦሞ እዮም። መብዛሕትኡ ዝተዛሪቦሞ እዮም። ቁሩብ ከትርፉለይ ሓሲበ ነይረ፣ ግን ጨኪኖም። ስለዚ እተን ዝተረፋ ተረፍ መረፍ ንዓኣተን ሒዘ ቀሪበ ኣለኹ። ኣቀራርባይ ከምዚ ኣካደሚክ ኣፕሮች ኣይኮነን። ንሓደ ስኮላር፣ ምስ ስኮላራት ኮይንካ ኢንቴሌክቹዋል እትገብሮ ዘረባታት እውን ኣይኮነን። ግን መበገሲ ክኸውን ከም ኣንፈት ከገልግል ዝሓሰብክወን ነጥብታት ሸው ከብለን ደልየ ኣለኹ። እስኪ መጀመርታ ናይዚ ኩሉ ዘተ መሰረት ዝኾነና ናይ ፕሪቶርያ ኣግሪመንት ከም መበገሲ ምልስ ኢልና ክንሪኦ ፍትን እደሊ እየ። ምልዓል እኳ እዞም መሓዛይ ኣልዒሎምዎ እዮም። ግን ንኣይ እውን ተንተን ኣቢሉ ምእንቲ ክወስደንስ ሞተረይ ከውዒ ደልየ እየ ብናይ ፕሪቶርያ ስምምዕ። እቲ ሓደ እንታይ እዩ፣ ደጊም ካብ እንታይ እዩ ዝጅምር? ካብ እቲ ናይ ስምምዕ መባእታ እዩ፣ እቲ ፕሪያምብል እዩ። ኣብቲ ፕሪያምብል ቃል ኣትዮም እዮም እቶም ተዋሰእቲ፣ ተፈራረምቲ ቃል ኣትዮም እዮም ንሕድሕዶም። እቲ ዝኣተውዎ ቃል ንህዝቢ ዝኣተውዎ፣ ንዓለም ለኸ ትካላት እውን ዝኣተውዎ ቃል እዩ። ብፈረንጂ ኣቆጻጽራ ኖቨምበር 3/20 ዝተወልዐ ኲናት ብሰላማዊ መገዲ ንምፍታሕ ድልየት ከም ዘሎ ገሊጾም እዮም። ኣብ ሰብን ንዋትን ዓድን ንዝበጽሐ ዕንወት እውን ኣፍልጦ ሂቦም እዮም። ዘላቕን ኩሉ ሓቆፍ ፍታሕ ንምርካብ ሕገ መንግስታዊ ስርዓት ኣብ ትግራይ ክምለስ ንምንዳይ እውን ድሌት ከም ዘለዎም ገሊጾም እዮም። እዚ ኣብቲ መባእታ ዘሎ እዩ፣ ኣብቲ ፕሪያምብል ዘሎ እዩ። ኣብ ፕሪያምብል ማለት እንታይ እዩ? ድልየትካን ባህግኻን ትገልጸሉ፣ ነቲ ኣብቲ ውሽጢ ተቐምጦ ዘለኻ ነጥብታት ናብኡ ዝወስደካ ሓሳባት ኢኻ ተቐምጠሉ። እንታብኡ ካብኡ ፍሬምወርክ እንከይወፃእኻስ እተን ነጥብታት ካብ ውሽጢ ተቐምጠ ኣለኻ ማለት እዩ። ተጋሩ ሓዊሱ ኩሎም ኢትዮጵያውያን ብሰላም ክብሮም ተሓልዩ ንኽነብሩ ንምግባር፣ እዚ እውን ሕግን ሰብኣዊ መሰላትን ብምኽባር እናበለ እዩ ዝኸይድ እቲ ፕሪያምብል። ዕላምኡ ኸዓ ዘላቒ መፍትሔ ኲናት፣ እዚ ኸዓ ኣብቲ ውሽጢ ፕሪቶርያ ስምምዕ ዘሎ እዩ። ማሕበራዊ ምትእስሳር፣ ዕርቅን ከም ብሓድሽ ምጥንኻር። ቀደም ማሕበራዊ ምትእስሳር ዘይነበረ ኮይኑ ከይኮነስ፣ ግን ንዕኡ ንምጥንኻር ብዝብል እዩ። እዚ ኸዓ ኣብቲ ውሽጢ ዓንቀጽ እውን ባዕሉ ዝኸኣለ ዓንቀጽ ሒዙ ቀሪቡ ኣሎ። ሳልሳይ፣ ኢኮኖሚያዊ ሕውየት ንምስላጥ እዩ። እዚ ኸዓ ኣብቲ ሪኮንስትራክሽን ኢልና ዝሓዝናዮ ብክቡር ሌተናንት ጀነራል ዝምራሕ ክፍሊ ዝምልከት እዩ። ናይ ዲሞክራታይዜሽን፣ ናይ ሕውየት ኣካይዳ ንምስላጥ ምዃኑ ኣብቲ ዕላማ ተጠቒሱ እዩ ዘሎ። ሆስቲሊቲስ ዝብሎ ኸዓ ማለት ናይ ኩል ግዜ ባእስን ጽልአትን ንኩል ግዜ ጠጠው ንምባል እዩ። ኣብዚኣ እኳ ኣነ ቅር ትብለኒ እያ፣ ንኩል ግዜ ጠጠው ከብል ኣይኽእልን እቲ ስምምዕ። ኣንፈት እዩ ከርኢ ዝኽእል፣ ግን ኣትሊስት ብኸምኡ ጌርና ንረዳእዮ። ሰብኣዊ ስርሓት ንምስራሕ ሓገዝ ካብ ኩሉ ናብ ኩሉ ንኽበጽሕ፣ ዝተበታተኑ ስድራ ቤታት ንምርኻብ፣ እዚ ሶሻል ኮሄዥን ዝብል ዓንቀጽ ንዕኡ ዝምልከት እዩ። ተመዛበልቲ ክምለሱ፣ ናይ ውሽጥን ናይ ደገን ዘሎ ተመዛበልቲ ማለት እዩ። እዚ እናጠቐሰ እዩ ዝኸይድ ዘሎ እቲ ፕሪቶርያ ኣግሪመንት። ሓገዝ ንደለይቲ ሓገዝ ጥራሕ ክውዕል፣ ሓገዝ ንደለይቲ ሓገዝ ተባሂሉ ይመጽእ እሞ፣ ግን ኣቕጣጫኡ ቀይሩ ናብ ካልእ ዝውዕለሉ ዕድላት ስለ ዘሎ፣ ስለ ዝተረኣየ እውን፣ እዚ ጥንቃቐ ንክግበረሉ ይምዕድ። ብዛዕባ DDR፣ disarmament, demobilization and reintegration፣ ክልቲኦም ወገናት ከመይ ከም ዝፍጽምዎ ዲዛይን ክገብሩ የተባብዖም። ኣብቲ ናይ ምህነፂ ስርዓት ክጣየሽ እንከሎ እምነት ክሓድር፣ self confidence፣ building of confidence። እዚታት እቲ ሓደ ወገን ጥራይ ተይኮኑስ ክልቲኦም ወገናት ኮንፊደንስ ክሓድሮም፣ ክተኣማመኑን ኣድላይ ከም ዝኾነ፣ ካብ ኩሉ ከዓ ናይ መሳገሪ ግብርታት እውን ዝተጠቐሰ ኣሎ። እዚአን ትኹረት ዝህበን ዘለኹ ጠቐምቲ important provisions ስለ ዝኾና እየን። ምኽንያቱ ድሕር ኢልና ፅንሕ ኢልና ከዓ ንምለሰን ስለ ዝኾንና። ግዜያዊ መንግስቲ ምሕደራ ምጥያሽ ዝብል ኣንቀጽ ኣሎ። እዚ እንታይ እቲ provisional transitory provision ንብሎ ብሕጊ እዩ። ኣብዚ transitory provision ግዜያዊ መንግስቲ ምሕደራ ምጥያሽ እዩ ዝብል። ግን ኣብዚኣ ሓንቲ ነገር ኣላ ኣሕዋተይ ክዛረባ ዝደሊ። ግዜያዊ መንግስታዊ ምሕደራ ይጣየሽ ክብል ከሎ inclusive እዩ ዝብል። Inclusive ዝኾነ ምሕደራ ክህሉ እዩ። Inclusive እንታይ ማለት እዩ? እታ እንግሊዝኛ ቃል ንዓይ ከም ትርድአኒ ካልኦት stakeholders ከምዚ የገድሰና እዩ ዝብሉ ኣካላት እውን ክካተትዎ እዩ። ኣብኡ ክኣትዉ ምእንቲ እዩ። ነዚ ዝፈቅድ ኣካል እዩ ክኸውን ዘለዎ። እዚ ኣንፈት እዩ ዘርእየና ዘሎ፣ እዚ ኣቕጣጫ እዩ ዘርእየና ዘሎ። ጌርናዮ ዶ ኣይገበርናዮን? እዚኣ ሕቶ ናባኹም እየ መሊሰ ዝድርብያ። እንተኾይና ግርም፣ እንተዘይኮነት ከዓ ንምንታይ ኢልና ክንሓትት ይግባእ ማለት እዩ። ናይ መንግስቲ ብሄራዊ ናይ መሳገሪ ግዜ ፍትሒ ፖሊሲ መንግስቲ ባዕሉ፣ እቲ federal government መንግስቲ ከተግብሮ ከም ዘለዎ፣ ዕላምኡ ድማ ተሓታታይነትን ሓቅን ንምርግጋጽ፣ ብኡ ኣቢሉ ከዓ ንጉድኣትን ንኹሎም ንምብጻሕ፣ ዕርቅን ሕውየትን ንምምጻእ በቲ ሕገ መንግስቲ መሰረት ተደሪኹ ማለት እዩ። እዚኣ ከዓ ናብ ክቡር ጀነራል ዝመርሓ ዘሎ ስራሕ እያ ትወስደና ማለት እዩ። ኣብ ዳግም ሕውየት እያ ተእትወና፣ ኣብ ህንፀት። ስለዚ ብዛዕባ ፕሪቶርያ agreement ክንዛረብ ከለናስ መሊሱ ዝወስደናስ መወዳእትኡ መኳዕለሊ ናብ ዳግም ህንፀት፣ ናብ reconstruction እዩ ዘእትወና ማለት እዩ። ኣብኡ ኸ እንታይ ብድሆታት ኣሎ? ድሓር ቀስ ኢልና ክንመፀሉ ኢና፣ ክንበፅሖ ኢና። እዚ ስምምዕ እንደገና ኣብ ክልቲኦም መንጎኛታት ቅሬታ እንተሃልዩ ብኸመይ ከም ዝፍታሕ ይገልጽ እዩ። ብጣዕሚ important ዓንቀጽ እዩ። እዚ ኩል ግዜ ኣብ ናይ international treaty ወይም ፕሮቶኮላት ዘሎ እዩ። ነዚ ዘይሰሓተ agreement እዩ። ኣነ ብወገነይ እዚ agreement እዚ ዝፈረሙ ኣካላት ብጣዕሚ እየ ዝንእዶም፣ ብጣዕሚ እየ ዘመስግኖም። ብጽቡቕ ደረጃ ተወዓዒሎም ተፈራሪሞምሉ ዝመጹ ስለ ዝኾነ፣ ናይ international ሕግን ደንብን ኣካይዳን ስርዓትን ሓልዩ ዝመጸ ስለ ዝኾነ ብማለት እየ። ስለዚ እቲ ናይ dispute settlement፣ እዚ ናይ ፍትሒ፣ ናይ ቅሬታ ኣወጋግዳ ኣተኣላልያ መገዲ እውን ኣቐሚጡ ዝኸደ እዩ። ነዚ ስምምዕ ኣፍሪካ ዩኒየን ክቋጻጸር ከም ዝኽእል ተጠቒሱ እዩ። ብኡ ኣቢሉ ኸዓ ኢጋድ ኣብ ትሕቲኡ እዩ ዘሎ ማለት እዩ። ኢጋድ ኣብ ኣፈጻጽማ ኸዓ ቅኑዕ ልቦና ክህሉ፣ ቅኑዕ ልቦና ለሚንካ ኣይኮንካን ተምጽኦ። ቅኑዕ ልቦና ማለት ትግደድ ኢኻ። Good faith ክህልወካ ኣለዎ። Good faith። ጉርሒ ሓቢእኻ፣ ተንኮል ሓቢእኻ ኣይኮንካን ትፈራረም። መወዳእታ እንተስ ብቅሬታ እንተስ ብድልየት እቲ agreement ክመሓየሽ እንድሕር ኮይኑ ድማ እቲ ሓደ ወገን በቃ ካብ ሎሚ ጀሚረ መሓይሽ ኣለኹ ክብል ኣይኽእልን። ክልቲኦም ወገናት ብጽሑፍ ኮፍ ኢሎም ተዛትዮም ከመሓይሽዎ ከም ዝኽእሉ ከዓ ባዕሉ ዝኸኣለ ዓንቀጽ ዘለዎ እዩ። ብሓጺሩ ዝተማልአ ዓንቀጽ እዩ። ከሞላ ጎደል ድዮም ዝብሉ? ከሞላ ጎደል እንታይ ማለት እዩ? ዳርጋ 99% ሙሉእ እዩ። ጽቡቕ እንታይ ሽሙ እዩ? እዚ ከም መበገሲ እስኪ ንቑጸሮ። ድሕሪ ኲናት ምሕደራን ብዝብል ነጥብታተይ ከልዕል፣ ከምቲ ኣብቲ ኣግሪመንት ዝተጠቐሰ፣ እዚ ምሕደራ ኣብ ትግራይ ዘሎ ምሕደራ ግዝያዊ ምዃኑ ክንቕበል ኣለና እውን እዩ። ኣብ ፖለቲካል ትራንዚሽን ኣብ ከይዲ ከም ዘለና እውን ኣሚንና ክንቕበል ኣለና። እንደገና ከዓ ዩኒክ እዩ። ዩኒክ ማለት ካብ ካልእ ዝበለፀ ማለት ኣይኮነን፣ ግን ባዕሉ ንባዕሉስ ዝገልፅ ናይ ባዕሉ ባህርያት ዘለዎ ማለት እዩ። ኣነ እውን ንባዕለይ ዩኒክ እየ፣ ንሱ ዝሓወይ እውን ብጥቓይ ዘሎ ዩኒክ እዩ። ምክንያቱ ንሕድሕድና ዝገልፀናስ ናይ ባዕልትና ኳሊቲስ ኣለና ማለት እዩ። ስለዚ እዚ ግዝያዊ ምሕደራ ኣብ ትግራይ ዘሎ ብክቡር ኣይተ ጌታቸው ዝምራሕ ዩኒክ እዩ። ዩኒክ ዘግብሮ ከዓ እንታይ እዩ? ኣፈጣጥርኡ እዩ። ኣፈጣጥርኡ ዩኒክ እዩ። ሓደ ፕሪቶርያ ኣግሪመንት ኣሎ፣ በቲ ኣግሪመንት እዩ ተመስሪቱ። ኣብቲ ፕሪቶርያ ኣግሪመንት ዝተጠቐሱ ነጥብታት ኣሎ፣ ብኡ ኣቢሉ እዩ ተመስሪቱ። ዩኒክ ዘግብሮ ሓዲኡ ንሱ እዩ። ድሕሪ ኲናት ዝመፀ ናይ ሪጅናል ኮንፍሊክት ኣብ ሪጅን ዘሎ ናይ ትግራይ ዝምልከት ስለ ዝኾነ ከዓ ዩኒክ ይገብሮ። ካብዚ ውፅእ ኢሎም እኮ ድሕሪ ኲናት ምሕደራታት እኮ ኣብ ዓለም ይፍለጡ እኮ እዮም። ኣብ ኣውሮፓ ንኣብነት ጀርመን ኣብ ካልኣይ ዓለም ውግእ ብሪሃቢሊቴሽን እኮ ተሓጊዛ እያ። ማርሻል ፕላን፣ ናይ ኣሜሪካ ማርሻል ፕላን ብፈረንጂ ኣቆፃፅራ ብ48 ክሳብ 51 ዝነበረ ናይ ማርሻል ፕላን ንጀርመንን ንኣውሮፓን እኮ ኣሕወዮማ እዮም። ንጃፓን ኣሕወዮማ እኮ እዮም ናይ ማርሻል ፕላን። ግን ከም ናይ ትግራይ ድዩ ነይሩ እቲ ፕሮብሌም? ኣይኮነን። ንሳቶም ብሰከንድ ወርልድ ወር ፀገማት ዝመፁ እዮም። ናህና ከዓ ብናህንተና ውሽጢ ናይ ሕድሕድ ኲናት ዝመፀ እዩ። That's why I'm saying ዩኒክ እዩ ዘብለኒ ዘሎ እሱታት እዩ። ከምዚ ጌርና ኢና እናፈላለና ክንሪኦ እንተለና ናብቲ ሶሉሽን እውን ብእሱ ክመርሐና ክእል እዩ። ፈለግ እዩ። ስልጣን ኣብቲ ፕሮቪዥናል ገቨርንመንት እዩ ዝኣቱ። ግን ከመይ ገይሩ ስልጣን ናብ ህዝቢ ከም ዝሕልፍ ከምቲ ኣብቲ ፕሪቶርያ ኣግሪመንት ዝተጠቐሰ መገድታት ኣርእዩና ኣሎ። እዚ ሓውና ዓንተዎ ዝበሎ፣ እዚ መንግስቲ እዚ ኤግዜኪቲቭ ፓወር እዩ ዘንቀሳቕስ ዘሎ። ናይ ህዝቢ ስልጣን ኣብዚ ሓፃር ግዜ ዘንቀሳቕሳ ዘሎ መን እዩ? እቲ ኤግዜኪቲቭ ፓወር እዩ። ሓሓንሳብ ሌጅስሌቲቭ ዝኾነሉ ግዜ ኣሎ። ሌጅስሌቲቭ እውን ይኣቱ እዩ። ግን ሌጅስሌቲቭ ንክኣቱ ናይ ሌጅስሌቲቭ ስትራክቸር ክህልወና ይግባእ። ግን የብልናን፣ ኣየጣሽናዮን። ድሓር እዚ ምስ በልና ናበይ ክኸይድ ደልየ ኣነ? እቲ ኲናት ከመይ እዩ ነይሩ? ኣነ ብቲ ናይቲ ኲናት ኦፕሬሽን ክኣቱ ኣይኮንኩን፣ ኣይምልከተንን እውን፣ ናተይ ሪልም እውን ኣይኮነን። ግን ኲናት ብሓፈሻ ክንሪኦ እንተለና ግን ኲናት ከም ኩነታቱ ይፈላለ እዩ። በቲ ዝወስዶ ግዜን በቲ ኢንቴንሲቲ ይፈላለ እዩ። ናይ ዓለም ኲናት ኣሎ፣ ናይ ሎካል ኲናት ኣሎ። ናይ ሩዋንዳ ኲናት ኣሎ፣ ናይ ኢትዮጵያ ኲናት ኣሎ፣ ናይ የመን ኲናት ኣሎ፣ ናይ ኢራቅ ኲናት ኣሎ። ይፈላለ እዩ። እንደገና ከዓ በዚ ምኽንያት እታ ትምልከታ ሪጅን፣ እዚ ንኣብነት ናይ ቢያፍራ ኲናት፣ ንሕና ቀደም ተምሃሮ እንከለና ዝነበረት ኲናት እያ፣ ናይ ሲቪል ወር ናይ ናይጄርያ፣ ናሃታ ዩኒክ ካራክተሪስቲክስ ነይርዋ። ግን ሲቪል ወር ብምዃና ምሳና ትመሳሰል። ስለዚ እቲ ንዓኻ ዝጥምተካ ዓለም ለኻዊ መነፅር ከምቲ ዓንቶ ዝበልክዎ ይፈላለ እዩ። ባይላተራል ኦር ማልቲላተራል ዝኾኑ ኣመለኻኽታታት ክፈላለ ይኽእል እዩ ኲናት። ሳዕቤኑ ከዓ ናይ ወዲ ሰብ ዕብየትን ህድኣትን የዕኑ። ህድኣት ክብል ከለኹ ፀጥታ ማለት እየ። ንኣብነት እንታይ እንታይ ኢንዲኬተርስ ኣለዋ ዝጎድአን እቲ ኲናት? ላይፍ ኤክስፔክታንሲ ናብ ኣብ ውሽጢ 60 ኣቲና ነርና በቲ ቅድሚ ኲናት። ሕዚ ግን ብጣዕሚ ወሪድና ኢና ዘለና፣ ናብ 40ታት ኢና ወሪድና ዘለና፣ ብፍላይ ኣብ ትግራይ። ንምንታይ እቲ ላይፍ ኤክስፔክታንሲ ዝወርድ? ብጥምየት፣ ብጦርነት፣ ብተፈላለዩ መገዲ ሰብ ስለ ዝመውት እዩ። ካልእ ናይ ህፃናት ሞት ይውስኽ። ክሳብ 5 ዓመት ዕድሚኦም ዝኾኑ ህፃናት ክንደይ እዮም ዝሞቱ ዘለዉ? ቫያቢሊቲ ብጣዕሚ እዩ ዝቕንስ። ጥዕና፣ ትምህርቲ ይርሕቕ። ዕንወት ናይ ኢንፍራስትራክቸር ዕንወት። ኢንፍራስትራክቸር ክንብል ከለና ደጊም ትራንስፖርቴሽን፣ ኮሚኒኬሽን፣ ትምህርቲ፣ ኤዱኬሽን፣ ጥዕና፣ መገዲ፣ እዚታት ኩሉ ኢንፍራስትራክቸር እዩ። እዚታት እውን ዕንወት ኣሎ እዩ። እቲ ጦርነት እዚታት እዩ ሃሲና። ዓብዪ ናይ ገንዘብ ውድቀት ከዓ ኣኸቲሉ እዩ። ብፌደራል ደረጃ ገንዘብ ክነሓትም ስለ ዘይንኽእል፣ ገንዘብ ስለ ዘይንቋፃፀር፣ ናይ ፋይናንሻል ሴት ኣፕ ስለ ዘይብልና፣ ፌደራል ስለ ዝኾነ ግን ብፌደራል ደረጃ ናይ ፋይናንሻል ታሽም ሴት ኣፕና ፈሪሱ እዩ፣ ዓንዩ እዩ። ናይ ገንዘብ ውድቀት ኣኸቲሉ እዩ። እዚ እንታይ ማለት እዩ? ላርጅ ፊስካል ዲፊሲት ኣምፂኡ እዩ። ወታደራዊ ወፃእታት፣ ናይ ኢትዮጵያ ወታደራዊ ወፃእታት ናይ ፌደራል ይኹን ወይም ድማ ናይቲ ሓደ ተፃባኢ ወገን ወታደራዊ ወፃእታት ብጣዕሚ እዩ ንሂሩ። ከንህሮ ከዓ ግድን እዩ። ምክንያቱ at the expense of social expenditure ኢኻ ንሚሊተሪ ኤክስፔንዲቸር ተውፅእ። ስለዚ ግድን እዩ። ኣብ ግዜ ኩናት ከዓ ከም መባእታ ክኾነኩም ኢለ እየ ዘቕርቦ ዘለኹ። ትሑት እቶት እዩ ዝህሉ ኩል ግዜ። ምክንያቱ ፀጥታ የለን፣ ህድኣት የለን፣ ፈቐዶ መገዲ ሽፍታን ናይ ሽፍታ እንቅስቃሴታት ብድሆታት ብዙሕ እዩ። ስለዚ እቶትና ክትሕት ግድን እዩ። ምንም ዘዘራርብ ኣይኮነን እዚ። ዝቕባበ ይውስኽ፣ ኢንፍሌሽን። ምክንያቱ መንግስቲ ነቲ ዝበፅሖ ኪሳራታት ንክትክእ ወይ ድማ ንኸስተኻኽል ገንዘብ ምሕታም ይጅምር። ገንዘብ ክሓትም ከሎ ዘይተሓሰበ ገንዘብ ናብ ዕዳጋ ይኣቱ ኣሎ። ቢልየንስ ኦፍ ብር ናብ ዕዳጋ ክኣቱ እንከሎ እቲ ኢንፍሌሽን ሰማይ እዩ ዝኸይድ፣ ዝዓርግ። ናይ ወፃኢ ንግዲ እውን ይቋረፅ። ዶላራት፣ ዩሮታት ከመይ ገይሩ ይምፃእ ናብ ኢትዮጵያ? እተን ዘለዋና ሻይጥና ነምፅእ ነርና። ስለዚ እቲ ናይ ወፃኢ ንግዲ ከዓ ከምኡ ተቋሪፁ እዩ። ዕዳታትና፣ ዝነበረ ዕዳታትና ከዓ ክንኸፍል ማለት ይውስኽ። ንምንታይ? ኣብ ግዜ ጦርነት ሰርቪሲንግ ኦፍ ዴትስ፣ እቲ ዕዳታት ንኸፍሎ ዝነበርና ጦርነት ኣብ ኩናት ውሽጢ ስለ ዘለና ኣይተኸፈለን፣ ደንጉዩ ኣሎ፣ ግዜ ሓሊፍዎ ኣሎ። ስለዚ ወሲኹ እዩ ዝፀንሐና ንሱ ከዓ። እዚ ደጊም ነዚታት ኩሉ ክኣሊ ዝኽእል፣ ሰላም ከምፅእ ዝኽእል ተባሂሉ ፕሪቶርያ ኣግሪመንት ዓበይቲ ኣሕዋትና ከይዶም፣ መንግስትና ከይዱ፣ ተደራዲሮም፣ ተመያይጦም፣ እቲ ዝሐሸ ኣግሪመንት ሒዞምልና መፂኦም ዘለዉ። ነዚታት ጠጠው ዘብል እዩ። ነዚታት እውን ወይ ድማ ብዝተኻእለ መጠን መስመር ዘትሕዝ እዩ፣ ዓገብ ዘትሕዝ እዩ። ነቲ ዝቕባበ እውን ሸተት ኣቢሉ ናብቲ ኖርማል ክወርድ ንክገብር፣ ንክወርድ ዝሕግዝ፣ ነቲ ዲፊሲት እውን ዝሕግዝ፣ ንኩሉ እቲ ናይ ወፃኢ ንግዲ እውን ናብቲ ኖርማል ንክምለስ ዘግብር እዚ ኣግሪመንት እዚ ምፍራሙ፣ እቲ ጦርነት እውን ጠጠው ክብል፣ እቲ ኩናት ጠጠው ክብል፣ ኖርማልሲ ክፍጠር ክመፅእ፣ ኖርማሊቲ ናብቲ ንቡር ክምለስ ሓገዝ ዝገበረ ዶኪመንት እዩ። ስለዚ ኣብ ነዚታት ንምእላይ እቲ ናይ ስግግር መንግስቲ ክቋቋም ኣለዎ ኢሉ እቲ ፕሪቶርያ ኣግሪመንት ዓንቀፅ 10 ዝኣዘዞ መሰረት ይጣየሽ ተባሂሉ ተጣይሹ። ግን ከመይ ገይሩ እዩ ዲዛይን ዝግበር? ናይ ዲዛይን ፀገማት ኣሎ። ከመይ ጌርካ ኢኻ ዲዛይን ትገብሮ? ዲዛይን ማለት ግን ፎርማት ኢኻ ትሰርሐሉ። ከምዚ ገዛ ክትሰርሕ ከለኻስ ናይ ዝተፈላለየ ኣርኪቴክቸራል ዲዛይን ተምፅእ። ተደሊኻ ጎጆ ተምስሎ፣ ተደሊኻ ናይ ስካይስክሬፐርስ ዓይነት ፎቓት ክተምስሎ ትኽእል። ተደሊኻ ከም ንምብራቕ፣ ተደሊኻ ንምብራቕ ትገብሮ ነገራት፣ ንምስራቕ ትገብሮ። እዚ እውን እቲ ናይ ስትራክቸር ናይቲ መንግስቲ ትግራይ፣ ግዜያዊ መንግስቲ ትግራይ ከመይ ጌርና ኢና ዲዛይን ክንገብሮ? እንታይ ዓይነት ኣሬንጅመንት እዩ ክህልዎ? ሓደ ፎርሜሽን ኦፍ ፓወር ሼሪንግ ንብሎ፣ መንግስቲ ምስቶም ዝምልከቶም ስቴክሆልደራት ክዘራረብን ንሳቶም ተሳትፎ ክገብሩ ከም ዝኽእሉ ኣረጋጊፁ ዓዲሙ ናብቲ ነገር ኣእትዩ ክንቀሳቐስ ክገብር ኣለዎ። እዚ ኣብ ዓለም ኩሉ ተቐባልነት ዘለዎ ቅቡል ዝኾነ ኣሰራርሓ እዩ። እቲ ናይ ፕሪቶርያ ኣግሪመንት እውን ኢንክሉሲቭ ይኹን ዝበሎ ነዚ እዩ። ግን ኣብዚኣ ሓንቲ ዓባይ ሕቶ ኣላ ኣሕዋተይ። ስቴክሆልደር ክንብል ከለና ኣነ እውን ተላዒለ ስቴክሆልደር እየ፣ ንሱ እውን ተላዒሉ ስቴክሆልደር እየ፣ እቲኣ እውን ተላዒለ ኣነ እኮ ስቴክሆልደር እየ። ወይለ ብዘረባ ድዩ? መን እዩ ስቴክሆልደር? ኣብዚኣ ግን ክንሓትት ኣለና። መን እዩ ስቴክሆልደር? ኣነ ስቴክሆልደር ኮይነ እንድሕር ዝቐርብ ኮይነ እንታይ ክራይቴርያ እዮም ዝጥቀም መንግስቲ ነቲ ስቴክሆልደር ንምእታው? ኢንክሉሲቭ ግበሩ ተባሂልና እንዲና። ኢንክሉድ ክንገብሮም ከለና፣ ክነእትዎም ከለና ግን እንታይ ክራይቴርያ ኢና ንጥቀም ዘለና? ቀይሕ ሰብ ዲና ነእቱ፣ ጸሊም ሰብ? ጁባ ዝተኸደነ ዲና ወይስ ጥራሕ ዝባኑ ዝመጸ? ስለዚ እንታይ እዩ ክራይቴርያኡ? እዚታት። ስለዚ ኣንቱም ስቴክሆልደራት ኢና ትብሉ፣ እንታይ ተሓዝና፣ እንታይ ተገበርና፣ ወይ ድማ ተቐባልነት ክንረክብ ቆንጆታት ኢና፣ መልክዐኛታት ኢና ተባሂልና ምእንቲ ክመርፁናስ እንታይ ኮይንና ተቐረብናዮም እዩ ዝሐይሽ ኢልኩም ባዕልኩም ንነብስኹም ሕተቱ። እንታይ ኢኹም ክተማልኡ ዘለኩም? እምበር ስቕ ኢልካ ስለ ዝተዛረብካ ኣይኮነን። እዚኣ ኣብዚኣ ክንረዳዳእ ይግባእ። እንደገና ድማ ኣብቲ ብሮድ ፓርቲሲፔሽን ክነእቲ እንከለና ነቲ መንግስትና ክንብል ነጥብታት ኣለዋ፣ ዘይርስዓ ነጥብታት ክንርስዐን ዘይብልና። ካብ ልምዲ እውን ካብ ግዜ ደርጊ ጀሚሩ እውን ዝረኣናየን ኣብ ሓደ ሓደ ስራሓት እውን ዘጋጠማና ጸገማት ኣለዋ። ካብቲ ተመክሮ እውን እናሸራረፍኩ እየ ክዛረበኩም ዝደሊ ዘለኹ። እንታይ ዓይነት ሞዳሊቲ ኢና ንጥቀም? እንታይ ዓይነት ሞዳሊቲ፣ እንታይ ዓይነት ቀመር፣ ቀመር ድዩ ዝበሃል፣ እንታይ እዩ ዝበሃል ብትግርኛ? I don't know። ቀመር፣ ፎርሙላ፣ እንታይ ፎርሙላታት ኢና ንጥቀም? ወሳናይ እዩ። ኣብዚ ድማ ንፅሬት፣ ንውሳኔ ፅሬት ከዓ ብጣዕሚ ዝውስን እዩ። ውሳኔታት ብኸመይ መገዲ ይስርሑ? መንከ ይምርምሮም? እዚኣቶም ከዓ ኣብቲ ናይ ሽግግር መንግስቲ ዘሎ ናይቲ ኣሬንጅመንት ሞዳሊቲ እዩ ክኸውን ዘለዎ። ሲኮንስ ድማ ኣሎ። እዚ ከዓ ናይ ቅደም ሰዓብ ጉዳይ እዩ። ኣጀንዳታት ክህልዎ እዩ እቲ መንግስቲ። ዝተፈላለዩ ኣጀንዳታት ክህልዎ እዩ። እርግፅ ብዝተፈላለዩ ፋክተራት ኢንፍሉወንስ ክግበሩ ዝኽእሉ፣ ፅልዋ ዝግበረሎም ስራሓት ኣለዉ እዮም። ግን ኣየናይ ኣጀንዳ እዩ ክቕድም ዘለዎ? ናተይ ዶ ይቐድም? ናይ ዝሓወይ ዶ ይቐድም? ናታትኩም ዶ ይቐድም? ኣየናይ ይቐድም? እዚ ናይቲ መንግስቲ ኣብቲ ኣሬንጅመንት ውሽጢ እትዩ ኣቐሚጡ ክሰርሐሉ ዝግባእ ኣካይዳ እዩ። ደጊም እቲ ብድሆታት እንታይ እዩ? እቲ ሕቶታት እንታይ እዩ ዝኸውን ዘሎ? በዚ መሰረት ይሰርሕ ደሎ ይሰርሕን፣ ግዜኡ ኣብዚ የጥፍእ ደሎ የጥፍእን ኢልካ ምሕታት፣ ውጥር ቢልካ ምሓዝ የግዲ ኣድላይ እዩ ክኸውን። ኣየናይ ኣጀንዳ እዩ ከረጋግዓና ዝኽእል? ኣየናይ ኣጀንዳ እዩ ከዝለና ዝኽእል? ኣየናይ ኣጀንዳ እዩ፣ ኣየናይ ነጥቢ እዩ ዝጎተና ዘሎ፣ ንድሕሪት ዘትርፈና ዘሎ ኣየናይ እዩ? እዚአን ኩለን፣ እዘን ድሌት እዚአን ኩለን ብደንብ ተፀፍፂፈን ተፃሒፈን ናይ ቅደም ሰዓብ ናይ ኣጀንዳታት ክህልዎ ኣለዎ። ምኽንያቱ ናይ ሓደ ግዜያዊ መንግስቲ ምሕደራ ከምዚ ናይ ትግራይ ዝሓዝናዮ፣ እቲ ቀንዲ ነጥቢ መጀመርታ ቅድም ቀዳድም ክልተ ነገራት እየን። ሓደ ሴኪሪቲ እዩ። እዘን ኩለን ኣሬንጅመንት ዓንቶ ተዛረብኮን ኣጋ ድሓር ዝመፃ እየን። ኣብ መጀመርታ ግን ሴኪሪቲ እዩ። ሴኪሪቲ እንድሕር ዘይብልካ ፕራይማሪ ሪሃቢሊቴሽን ክትሰርሕ ይትኽእል፣ ሰከንደሪ ሪሃቢሊቴሽን ክትሰርሕ ይትኽእል፣ ሰስቴናቢሊቲ ፕሮግራምካ እውን ክተሳልጥ ኣይትኽእልን። ኣይትኽእልን። ሴኪሪቲ ወሳናይ እዩ። ቀፂልኸ ኣብዚ ምስ ወዳእኻ ድማ ቀፃላይ እንታይ እዩ? ትልምኻ ክተፍልጥ ኣለካ። ትልሚ ክተውፅእ ኣለካ። ፕላኒንግ። ኣብቲ ፕላኒንግ እዩ ደጊም እቲ ሲኮንሲንግ ዝመፅእ ኣብኡ እዩ። ኣየናይ ክቕድም ኣለዎ፣ ኣየናይ ክድሕር ኣለዎ ዝብል ዝመፅእ ድሓር ንሱ እዩ። ግን እዚታት ኩሉ ድማ ከም ዕድል ኮይኑስ ኩሉ ተመቻቸ ኣይኮነን ዝፀንሐካ። ዕንቅፋታት ኣለዎ እዩ። እቲ ዕንቅፋታት ቃሉ ዘየኽብር ኣካል የጋጥመካ። ደጊም ናብቲ ናህና ሪያሊቲ ክንምለስ ከለና እዛ ናይ ፕሪቶርያ ኣግሪመንትስ ከምታ ዝተፈራረምናያ ኢን ጉድ ፌዝ እንደገና ከዓ ንክንፍፅማ ድማ ኮሚትመንት ዝኣተናላ ኣብኡ እቲ ኮሚትመንት እውን ዝብል ኣንቀፅ ኣሎ እዩ። ኣንቀፅ 11 ትመስለኒ እንተዘይተጋግየ። ኮሚትመንት ዝኣተው ኣካላት ብሓቂ ዶ ካብ ልቦም ይፍፅሙ ኣለዉ? መን እዩ ሸፋጢ? ተሸፊጣ ዶ ትፈልጥ እዛ ናይ ፕሪቶርያ ኣግሪመንት? እወ እንተኢልና መን፣ መኣስ? እዚአን መልሲ ክህልወን ኣለዎ። ቅሬታ እንተሃልዩካ ከዓ ንመን ኢኻ ኣቕሪብካ? ንOAU ዶ ኣቕሪብካ? ኢጋድ ርእይዎ ዶ? እቶም መንጎኛታት ዝነበሩ ኣካላት ሪኦምዎ ዶ? ትርኢ ደለኻ፣ ትከታተል ደለኻ፣ ኣይትስነፍ፣ ኣይትደቅስ ክንብል ናህና ሓላፍነት እዩ። ወይስ ሓንሳብ ንኣምነኩም ኢና ኢልና ዶ ክንገድፈሎም? እዚኣ ዲና ንደሊ? እዚኣ ነጥብታት ክንዘራረብ ይግባእ ኢለ ይኣምን። ብሮክን ሲስፋየር ኣብ ኮንጎ ተራእዩ። ኣብ ኮንጎ ብዙሕ ዓመፃት ዘለዎ ዓዲ እዩ። ሃፍታም ዓዲ እዩ። ማዕድናት ይብዝበዙ እዮም ዘለዉ። ካብ ውልቀ ሰባት ክሳዕ መንግስታት ውሽጢ እናኣተዉ። ስእልካ ናይ ዓዘር ቆዘር ዘረባ ናይ ካልእ ዘረባታት ኣይተምፅእ ከይትብሉን እምበር እዚ ናይ ኮንጎ ዓይነት ሃዋህው፣ እዚ ናይ ማዕድናት ስርቂ፣ ናይ ገለመለ ስርቂ ዝበሃል ኣብ ኮንጎ ንፈልጦ፣ ሲስፋየራት ዝስበሩ ዘለዉ፣ ዘይኽበሩ ዘለዉ፣ ዝገብሮ ዘሎ ምናልባሽ ኣብ ዓድና እውን ከይመፅእ ብጣዕሚ ዘፍርሕ እዩ። ምክንያቱ ሓደ ሓደ ነገራት ንሰምዖ ስለ ዘለና። ናይ ፓወር ሼሪንግ ድማ ፀገማት ኣሎ። ዓንተቦ እወ፣ ኣብነት ክበኩም ኣብ ደቡብ ሱዳን ሳልቫኪር ዝመርሖ መንግስቲ ምስ ማሻር ናይ ፓወር ሼሪንግ ኣግሪመንት ይግበር እሞ ኣዲስ ኣበባ ይመፁ፣ ይዘራረቡ፣ ትፈርስ። ናብ ካርቱም ይኸዱ፣ ይዘራረቡ፣ ትፈርስ። ናብ ግብፂ ይኸዱ፣ ትፈርስ። እዚኣ ናይ ፓወር ሼሪንግ ፀገማት ኣባና እውን ከይትመፅእ ፓወር ሼሪንግ ክህልው ኣለዎ ኢለ እየ ዝኣምን። ሓደ ሓደ ስጉምትታት እንድሕር ብእዋኑ ዘይወሲድና፣ እንድሕር ግዜ ዝሓልፎም ኮይኑ፣ እንድሕር ብዕጢጢ ንሓልፎም ኮይንና ወይ ብስንፍና እንድሕር ንሓልፎም ኮይንና፣ እቲ ግዜያዊ መንግስቲ ኣብ ሌጂቲሜሲ፣ ኣብቲ ናቱ ሌጂቲሜሲ ሕቶ የልዕለሉ እዩ። ንኣብነት ናይ ተመዛበልቲ ሽግር ንብል፣ ግን ተፈቲሑ ይፈልጥን። ሎሚ ፅባሕ ንብል። ንምንታይ እዩ ዘይተፈትሐ? ካልእ ነገር እዩ። ግን ኣብ ሕቶ እዩ ዘቕርበካ። ሕዚ ነዚታት ከ ንምፍታሕ እንታይ ኢና ክንጥቀም ዘለና? ሓደ ሓደ ነገራት፣ እ? ብሮድ ፓርቲሲፔሽን ይሃልወና። ንኣብነት ኣብ ስሪላንካ ትፈልጡ ኢኹም ብታሪኽ ብ2009 ዓመተ ምህረት ብፈረንጂ ኣቆፃፅራ ታይገር ዝበሃሉ ተዋጋእቲ ነይሮም። ድሓር በቲ በለ በቲ ምስ ተሰዓሩ ምስ መንግስቲ ዓለም ለኻዊ ትካላት ኢንቮልቭ ገይሮም ዓሪቖሞም። ግን ሳክሰስፉል ዝኾነ ናይ ኢንተሪም ገቨርንመንት ኣካይዶም፣ ሪኮንስትራክሽን ብጣዕሚ ሳክሰስፉል ነይሩ። ከመይ እዩ ሳክሰስፉል ኮይኑ? ብዋናነት ብሮድ ፓርቲሲፔሽን እዩ ኣብ ስሪላንካ ዝተፈፀመ። ብጣዕሚ ካብ ታሕቲ ጀሚሩ ክሳብ ላዕሊ ውሳነታት ብህዝቢ እዩ ዝካየድ ነይሩ። ብኮሚኒቲ ደረጃ ዝንቀሳቀሱ NGOታት ተሳቲፎም እዮም። ናይ ቡድሃ ዶ፣ ናይ ምስልምና ዶ፣ ናይ ክርስትና ዶ ኣባላት ዝነበሩ ሃይማኖት መራሕቲ እንተይተረፉ ፓርቲሲፔት ገይሮም እዮም። ስለዚ ንሕና ካብቶም ናይ ወፃኢ ዘለዉ ክንመሃር ኣለና። ኣብ ኣሜሪካን ሲቪል ዎር፣ ደቡብ ኮንፌደሬሽን፣ ኮንፌደረሲ ናይ ደቡብ ምስ ተሰዓረ እቲ ሰሜን እንታይ እዩ ገይሩ? በዓል ኣብርሃም ሊንከን ከምዚ ዓይነት እሳ እዮም ጀሚሮም። DDR ሽዑ እዩ ተጀሚሩ። ብታሪኽ እንድሕር ከዘክረኩም ደልየ፣ DDR ሽዑ እዩ ተጀሚሩ። ናይ ፓብሊክ ፈንድ ናብዚ ክኣቱ ኣለዎ ተባሂሉ ዝኣተወሉ። ናይ ማርሻል ፕላን ዓንቶ ሸው ኣቢለያ ነይረ፣ ነጊረኩም ነይረ። ጃፓንን ኣውሮፓን ተሓውዮምሉ እዮም። ንሱ ብዓለም ደረጃ እዩ። ናይ ስሪላንካ፣ ናይ ሩዋንዳ፣ ናይ ህዝቢ ተሳትፎ እዩ እቲ ግዜያዊ ምሕደራ ተዓዋታይ ዝገበሮ። ንሕና እውን ካብኦም ክንመሃር ንኽእል። ህዝቢ ክነሳትፍ ኣለና። ስቴክሆልደራት ክነእትዎም ኣለና። ዓይንና ዓሚትና በዓልትና ንበይንትና ጥራይ ንስራሕ ካብ ምባል ህዝቢ ብምስታፍ ግን ናይ ኩሉ እጃም ናይ ኩሉ ግደ ነዚ ዓዲ እዚኣ ከሕውያ ይኽእል እዩ። ምክንያቱ ህዝቢ ትግራይ ካንት ኣፎርድ ድሕሪ ሕዝስ ካልእ ደም ካልእ ፀገማት ክፃወር ኣይኽእልን ኢለ እየ ዝኣምን ኣነ ብወገነይ። እምነት ኩልና ክኸውን ኢለ ከዓ ይግምት።